ሰንበት ምስ ድምፂ ሓፋሽ። ዳግማይ ዕዙዝ ሰላምታና ይብጻሕኩም። ንሎም ሰንበት 17 ሰነ ኣባላት ድምፂ ሓፋሽ ኤርትራ ዘዳለናዮ ዝተፈላለየ መዘናግዒ መደባት ናባኹም ከነብል ምድላዋትና ኣጻፊፍና ኣለና። ብድሃይ ግጥም ዋንጫ ዓለም ክንጅምር። ሓሙስ 14 ሰነ ብወግዒ ዝጀመረ መበል 21 ግጥም ኩዕሶ እግሪ ዋንጫ ዓለም ትማሊ ንሳልሳይ መዓልቱ ቀጺሉ ነይሩ ኣብ ክልተ ምድባት። እወ፣ ትማሊ ምድብ ሰለስተን ኣርባዕተን ጸወትአን ኣሰላሲለን ነይረን። ነቲ ጸብጻብ ዝምልከት ኣማኑኤል ኣልኣዛር ኣብ መስመር ኣሎ። ኣማኑኤል ኣብ ገዛ እዩ ዘሎ። ካብ ድቃሱ ኢና ተሲእናዮ ዘለና። ሃሎ ኣማኑኤል። ከመይ ውዒልካ ዮናስ? ጽቡቕ፣ ጽቡቕ። ተበራቢርካ ዲኻ ዋላ ባዕጊካ ኢኻ ዘለኻ? ተበራቢርና። ሕጂ ትማሊ ካብ ሰዓት 1 ክሳብ ፍርቂ ለይቲ ዳርጋ ፍርቂ መዓልቲ ሙሉእ እዩ ኩዕሶ ውዒሉ፣ ኣርባዕተ ጸወታ። እወ። ነዚ ኸዓ ክትከታተሎ ተኾንካስ ናይ ብሓቂ ኣዒንትኻ ኩሉ እቲ ናይ ኣካላትካስ ዳርጋ ይዳኸም እዩ። ምኽንያቱ ኣርባዕተ ጸወታ ማለት ሲ እወ። 6 ሰዓት ማለት እዩ። ምስቲ ትንታነታት ሓዊስካ ከዓ ካልእ ክኸውን ሰዓታት ማለት እዩ። እወ። ሓሪፍና ኢና፣ ደሓን ኢና ሕጂ። ጽቡቕ። እሞ ከመይ ነይሩ? ንኣብነት ብፈረንሳን ኣውስትራልያን ክንጅምር። ልክዕ እዩ። ፈረንሳ ሓንቲ ካብተን ዋንጫ ዓለም ከልዕላ ትጽቢት ተገይሩለን ዘሎ ሃገራውያን ጋንታታት እያ። ስለምንታይ እንተደኣ ኢልካ ከዓ ኣዝዮም ብሉጻት ዝኾኑ ተጻወትቲ፣ ብፍላይ ከዓ ኣብ ቅድሚት ካብ ተሰልፎም ሰለስተ ተጻወትቲ እቶም ክልተ፣ ኢምባፐ 168 ሚልዮን ፓውንድ ዝተሸጠ፣ እቲ ሓደ ከዓ ደምበለ ከዓ 135 ሚልዮን ዝተሸጠ፣ ክልተ ክቡራት ኣጥቃዕቲ ምስ ግሬዝማን ሓዊስካ ማለት እዩ። ከምዚኦም ዓይነት ተጻወትቲ ስለ ትሕዝ ዋንጫ ዓለም ከተልዕል ትጽቢት ካብ ዝግበረሎም ሃገራት እያ። ምስ ኣውስትራልያ ዘካየደቶ ጸወታ ግን ንብቕዓታ ጽቡቕ ገይሩ ዘርኣየ ወይ እውን ገና ፈረንሳ ከም ዘይተበራበረት ዝመስከረ እዩ። ይኹን እምበር 2-1 ተዓዊታ፣ 3 ነጥቢ ክትሕዝ ክኢላ ኣላ። ኣብዚ ጸወታ እዚ ከም ፍሉይ ተርእዮ ክትገልጾ ትኽእል እታ ሎሚ ኣብ ዋንጫ ዓለም ዝጀመረት ናይ ቪድዮ ሬፈሪ፣ ፍጹም ቅላዕ ኣይኮነትን ኢሉ ዳኛ ሓሊፍዋ ንዝኸደ በቲ መራኸቢ ተገይሩ ተጸዊዑ ፍጹም ቅላዕ እያ ተባሂሉ እዩ እንደገና ንፈረንሳ ሂብዋ። እዚ ሓደ ካብቲ ኣካታዒ ኮይኑ ዘሎ እዩ። ፈረንሳ ብዝኾነ 3 ነጥቢ ሒዛ ነዚ ምድብ ክትመርሖ ጀሚራ ኣላ። ካልኣይ ጸወታ ናይዚ ምድብ ዴንማርክ ምስ ፔሩ ዘካየድኦ ጸወታ እዩ። ፔሩ እታ ድሕሪ 36 ዓመታት ናብ ዋንጫ ዓለም ተመሊሳ ዘላ ሃገራዊት ጋንታ እያ። እወ። ኣብ ታሪክ ዋንጫ ዓለም ከዓ ተሳቲፋ ንነዊሕ ዓመታት ዝጠፍአት ብብዝሒ ዓመታት ሃገረ ፔሩ እያ። ኣብዚ ናይ ትማሊ ጸወታ ብሉጽ ብቕዓት እኳ እንተንጸባረቐት ግን ናይ ነዊሕ ዓመታት ካብዚ ውድድር ዝምጥፋኣ ተመክሮ ከም ደሃሰያ የርእየካ። በዚ ድማ ዴንማርክን ክልቲአን ኤውሮጳውያን ሃገራት 3 ነጥቢ ክሕዛ እንከለዋ ፔሩን ኣውስትራልያን ከዓ ባዶ ነጥቢ ኣለወን ማለት እዩ። ነዚ ምድብ ሰለስተ እዚ ይመስል ናይ ትማሊ ውፅኢት። ሕራይ፣ ናብ ምድብ ኣርባዕተ ናይ ኣርጀንቲናን ኣይስላንድን። ኣርጀንቲና ምስ ኣይስላንድ ዘካየዶ ጸወታ እንተ ደኣ ርኢኻ፣ ኣይስላንድ ሓዳሽ ሃገር እያ። ኣብ ዋንጫ ዓለም ንመጀመርያ ግዜ እያ ትሳተፍ ዘላ። እንታይ ድብል ክብረ ወሰን ከዓ ሒዛ ኣላ? እታ ዝነኣሰት ሃገር ኣብ ዋንጫ ዓለም ዝተሳተፈት። ብዘይካዚ ብዝሒ ህዝባ እንተ ደኣ ርኢኻዮ 330,000 እዩ። ምስ ናይ ኣርጀንቲና ብዝሒ ህዝቢ ክነጻጸር እንከሎ ብ125 ዕጽፊ ናይ ኣርጀንቲና ይበዝሕ። ይኹን እምበር ጸወታ ኩዕሶ እግሪ ፌር እዩ፣ ንኹልኻ ሓደ እዩ። ኣብታ ሜዳ ብዝሒ ህዝብኻ የገድስን እዩ፣ 11 ሰብ እዩ ዝፍቀደልካ። በዚ ድማ ንኹሉ እቲ ናይ ኣርጀንቲና ብፍላይ ከዓ ኣብ ዋንጫ ዓለም ዘለዋ ታሪክ ክልተ ግዜ እውን ተዓዋቲት እያ። ነዚ ብዙሕ ክብረት ከይሃቡ ዝኣተዉ ኣይስላንዳውያን ንሜሲ ዓጊቶም ብምውዓል ፍጹም ቅላዕ እውን ናይ ሜሲ ሓላው ልዳቶም ድሕሪ ምውፅኡ 1-1 ተፈላልዮም ናይ መጀመርያ ነጥቢ ኣብ ዋንጫ ዓለም ክረኽቡ ክኢሎም ኣለዉ ኣይስላንዳውያን። ኣርጀንቲና እውን ሓንቲ ካብተን ዋንጫ ከልዕላ ይኽእላ እየን ተባሂለን ዝግመታ ኣርባዕተ ሃገራት እያ። ኮይኑ ግን ኣብዚ ናይ መኽፈቲ ጸወታ ብዙሕ ዝገድላ ሃገራዊት ጋንታ ከም ዘላ ኣርያ። ነታ ሓንቲ ሸቶ ናይ ኣርጀንቲና ድማ ኣጥቃዒ ማንቸስተር ሲቲ ኩን ኣጉዌሮ እዩ ኣመዝጊብዋ። ኣብ ጸወታ እዚ ኣካፋሊ ኣርጀንቲና ጃቬር ማሼራኖ 144 ግዜ ንሃገራዊት ጋንታ ኣርጀንቲና ብምስላፉ ንክብረ ወሰን ዛኔቲ ሰጊሩ፣ እሱ እውን ሓደ ክብረ ወሰን ክሕዝ ክኢሉ ኣሎ ማለት እዩ። እቲ ካልኣይ ጸወታ ናይዚ ምድብ እንተ ደኣ መጺና፣ ክሮኤሽያ ምስ ናይጄርያ ዘካየደኦ ጸወታ እዩ። ምሸት ሰዓት 10 ዝጀመረ ማለት እዩ። ሃገራዊት ጋንታ ናይጄርያ ብመንእሰያት ተጻወትቲ ዝኸተተት እያ። ዝነኣሱ ተፃወትቲ ኣብ ዋንጫ ዓለም ብዕድመ እንተ ደኣ መፂኻ 125 ዓመትን 136 መዓልትን ዝገበሩ ተፃወትቲ ሒዛ እያ ቀሪባ። ክሮኤሽያ ኣዝዮም ምኩራት ተፃወትቲ፣ ምኩራት ጥራይ ዘይኮኑ፣ ምስ ዓበይቲ ክለባት ዝፃወቱ ዝሓቆፈት ከም ምዃና መጠን ብተመክሮ ንናይጀርያ 2-0 ክትረትዓ ክኢላ። በዚ መሰረት ኣብዚ ምድብ ዘላ ኣርጀንቲናን ኣይስላንድን ሓደ ነጥቢ ኣለወን፣ ናይጀርያ ከዓ ነጥቢ የብላን። ክሳብ ሕጂ ተኻይዱ ዘሎ ናይ ኣርባዕቲኡ ምድብ ፀወታታት ሃገራት ኣፍሪቃ ሰለስተ ስዕረት ኣመዝጊበን ኣለዋ። ግብፂ ብኡራጋይ ኣብ መወዳእታ ብዝኣተወታ ሸቶ ተሳዒራ እያ። ሞሮኮ ብተመሳሳሊ ብኢራን ኣብ መወዳእታ ሰዓት ዝተመዝገበታ ተሳዒራ እያ። ናይጀርያ ድማ ትማሊ ብክሮኤሽያ 2-0 ተሳዒራ ኣላ። ስለዚ ክሳብ ሕጂ ክልተ ኣፍሪቃውያን ሃገራት ኣይተፃወታን ኣለዋ። ሶኒ ቱኒዝያ ምስ እንግሊዝ ክህልዋ እዩ። ብድሕሪኡ ድማ ሴኔጋል ትፃወቶ ማለት እዩ። ክሳብ ሕጂ ዓወት ናይ ኣፍሪቃ ንፅበ ኣለና ማለት እዩ። ራይ ማንኤል፣ ኣብዚ ናይ ትማሊ ግጥማት ብፍሉይነት ዝጥቀስ ተርእዮ እንተሎ? ኣብዚ ናይ ትማሊ ዝነበረ ኣርባዕተ ፀወታት ብፍሉይ ከም ተርእዮ ክንጠቕሶ ንኽእል ውሳኔታት ናይታ ቪድዮ ቅድም ኣቢለ ጥቕስ ኣቢለልካ ፀኒሐ። እዛ ቪድዮ እዚኣ ንዳያኑ ንኽትሕግዝ ተባሂላ እያ ብፊፋ ሎሚ ዓመት ኣብ ዋንጫ ዓለም ንመጀመርያ ግዜ ተኣታትያ ዘላ። ይኹን እምበር ካብቲ ትህቦ ሓገዝ ንላዕሊ ንፀወታ ትኸልኦ ዘላ መቐረት ይበዝሕ ተባሂላ እያ ትንቀፍ ዘላ። ስለምንታይ እንትረኣየልካ ኩዕሶ እግሪ ብቅፅበታዊ ውሳኔታት ናይ ዳያኑ እዩ እቲ መቐረት ነይርዎ ቅድሚ ሕጂ፣ ወላ ጌጋ ይኹን ወላ ቁኑዕ ይኹን ማለት እዩ። ዳኛ ዝህባ ውሳኔስ ክብሪ ዝነበሮ እዩ። ዳኛ ከዓ ንጉስ ፀወታ ዝበሃለሉ ዝነበረ እዚ እዩ። ሕጂ ግን ምስ ሓለፈ እቲ ፍጻሜ ንድሕሪት ተፀዊዑ ዳኛ ፀወታ ጠጠው ይብል እሞ ውሳኔ ይፅበዩ እቶም ተፃወትቲ። እዚ ሓደ ካብቲ መቐረት ዝኸልእ ትማሊ ኣብ ክልቲኡ ፀወታ ተራእዩ ማለት እዩ፣ ኣብ ናይ ፈረንሳን ኣውስትራልያን ናይ ዴንማርክን ፔሩን። ከም ካልእ ኳዕሳሱ ናይ ሎሚ ዓመት ብኣዲዳስ፣ ትካል ኣዲዳስ ዝተሰርሓ እየን። ብተደጋጋሚ ከዓ ክነፍሳ ንሪአን ኣለና። ኣትሪረን ዝህረማ ይኹን ምግጫው ምስ ተፃወቲ ንዘጋጥመን ነፊሰን ክቕየራ ንሪአን ኣለና። ስለዚ ኣዲዳስ በዘን ኳዕሳሱ እዚኣተን ይንቀፍ ኣሎ ድሮ ኣብዚ ውሑድ ፀወታታት ተኻይድሉ ዘሎ። ከም ካልእ ማራዶና ንኣርጀንቲና ንምድጋፍ ኣብ ሜዳ ተረኺቡ ነይሩ። ማራዶና ብዝገብሮም ፍጻሜታት ማለት ኣገረምቲ ፍጻሜታት ዝፍለጥ ተፃዋታይ ነይሩ ካብ ቀደም ኣትሒዙ። ሕጂ እውን ፀወታ ምስ ገደፎ ኖ ስሞኪንግ ኤርያ ማለት ሽጋራ ዘይትከኸሉ ቦታ ኮይኑ ሽጋራ ብምትካኹ ማዕከናት ዜና ከም ልሙድ ክንቀፍ ርኢናዮ ማለት እዩ። ካልእ ብዙሕ ከም ተርእዮ ኢልና ንጠቕሶ የለን። ብሓፈሻ ክሳብ እተን ፍርቂ ምድብ ማለት ካብ ራብዓይ ምድብ ዘለዋ ኣካይደን ኣለዋ። ሎሚ ምሸት ናብ ዘሎ ፀወታታት ክንመፅእ ንሰማዒ ሕብር ከነብሎ ካብ ሰዓት 3 ኮስታሪካ ምስ ሰርቢያ ዘካይድኦ ፀወታት እዩ። ካብ ሰዓት 6 ናይ ዝሓለፈ ዓመት ተዓዋቲት ሃገራዊት ጋንታ ጀርመን ምስ ሜክሲኮ ተካይዶ ፀወታ ክህሉ እዩ፣ ክስዕብ እዩ ማለት እዩ። ኣብ መወዳእታ ሰዓት 9 ድማ ሓንቲ ካብተን ልዑል ትፅቢት ዝግበረለን ዘሎ ሃገራዊት ጋንታ ብራዚል ምስ ስዊዘርላንድ ተካይዶ ፀወታ ተሰሪዑላ ኣሎ። እዚ ይመስል ናይ ሎሚ ምሸት ፀወታ። ራይ ኣማኑኤል ኣልኣዛር፣ ብስም ተኸታተልቲ ነመስግን። የቐንዴልና። ብሩኽ መዓልቲ። የቐንዴልና።